ሰላም ሰላም ዝተፈተኹም ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ስለቲ ትህቡና ዘለኹም ሞራልን ድጋፍን ብልቢ ኢና ነመስግነኩም። ቀጻሊ ንእነቕርቦ መደባትን ካልእን ንምክትታል ድማ ቻነልና ሳብስክራይብ፣ ላይክ ምግባር፣ ብዓቢኡ ድማ ኣብ ኮመንት ርእይቶኹምን ሓሳባትኩምን ምስፋር ኣይትረስዑ እናበልና፣ ንሎሚ መንእሰያትና ሻሙናይ መደበር ብምባል ንዝፈርሕዎ ጉዳይ መርዓ ዝምልከት ትሕዝቶ ኢና ናባኻትኩም ከነብል። ምክትታልኩምን ሓሳባትኩምን ኣይትብቀቑልና። ብርግጽ መርዓ ቀሊል ነገር ኣይኮነን። ምናልባሽ መርዓ ክልተ መጻምድቲ ብሓባር ተጸንቢሮም ሓድሽ ህይወት ዝጅምርሉ መስርሕ ወይ ኩንትራት ጌርና ጥራይ ክንሓልፎ ይከኣል እዩ። መርዓ ግን ካብዚ ብዝሓየለ ዝኸበደ ትርጉም ዝውንን፣ ምስ ባህልን ልምድን ሕብረተሰብ እናተማእዘነ ዝጓዓዝ ቅጥዕታት ዘለዎ መግለጺ ሕብረተሰብ እውን እዩ። እገለ ክምርዖ እዩ፣ ሓጺር መግለጺ፣ እገሊት ምስ እገለ በቃ። እዚ መግለጺታት ብጭቡጥ ቅድሚ መርዓ ንዝተሰርሐ ዕዮ ገዛ ዘንጸባርቕ ድዩ ኣይፋል፣ እዝግሄር ዋንኡ። እዚ ማለት ነንሓድሕዶም ተናቢቦም ድዮም ወይስ ወደቦይ ኩስቶ ካብ ወጻኢ መጺኡ እሞ ዕረፍቱ ድማ ሓጺር ስለ ዝኾነ እዚ መርዓ ኣብ ሓጺር ግዜ ንግበሮ ተባሂሉ ብሃታ ሃታ ዝግበር መርዓ ምፍላጡ ከድሊ እዩ። ድሕሪ መርዓ ንዘሎ ህይወት መጻምድቲ ብምፍታሽ ዝረጋገጽ ሓቂ እዩ። ብዛዕባ ገፋሕፋሕ ውራያት፣ ነቲ ትማሊ ኣብ ከባቢኻ መርዓ ጓሉ ወይ ወዱ ንዘካየደ ንምምሳል ወይ ድማ ካብኡ ብገለ ኣሽሓት ማለት ወጻኢታት ንምቕዳሙ ንዝረአ ሸበድበድ እውን ኣይክንዛረበሉን ኢና። ከምቶም ገለ ፈላጣት ወይ ተመራመርቲ ገንዘብ እንተለዎ ድሌቱ ይግበር፣ መሰሉ እዩ እናበሉ ንዝማጎቱ እውን ግደፍዎም። ንኹሉ ክፋል ሕብረተሰብ እናጠመትኩምን ኣብቲ ስድራ ጽባሕ ንኽወርድ ዝኽእል ሃስያ እናተገንዘብኩምን ምዝራብ ይሓይሽ እውን ክንብሎም ኣይተበገስናን። ንሕና ናብቶም ክምርዓዉ ንዝደልዩን ዝብገሱን መንእሰያትና ኢና ከነተኩር ደሊና። በዚ ኣጋጣሚ ኣብዚ ወርሒ እዚ ቃል ኪዳን ንዝኣሰርኩም ኩልኹም ርሑስ ጋማ፣ ሓዳርኩም ከም ናይ ኣብርሃምን ሳራን ይግበረልኩም እናበልና ናብተን ዘቕረብናሎም እንግዶት ሒዝናዮም ክንጓዓዝ ኢና። ሰዓቡና። ጥቕምታት መርዓ። ኣብ ህይወት ደቂ ሰብ ምውላድ፣ ምምርዓው፣ ምሟት ፍጹም ዘይተርፍ ወሰንትን ኣገደስትን ፍጻሜታት፣ ስታንዳርድ ኪ ኢቨንትስ እዮም እኳ እንተተባህለ፣ ምምርዓው ማለት ሓዳር ምግባር ግን ምርጫ እዩ። ሰብ ካብ ዘይምምርዓው ንምምርዓው ንዝመርጸሉ ዝተፈላለየ ምኽንያታት በበቲ ዝመስሎም ዋላ እኳ እንተዘርዘርዎ፣ ተመራመርቲ ስነ ልቦና፣ ስነ ሰብ፣ ስነ ሕብረተሰብ፣ ስነ ቁጠባ ግን ንረብሓታት መርዓ ብመጽናዕቲ ተመርኪሶም ዝሃብዎ ትንታነታትን መደምደምታን ኣሎ። ንገለ ከነቕርበልኩም። ተመራመርቲ ስነ ቁጠባ ዝበልዎ፣ ሓዳር ኣብ መስርሕ ናብራ ንዘጋጥመና ኣጸገምቲ ብድሆታት ንምስጋር እንጥቀመሎም ውሕስነት እዮም ይብልዎ። ሰብ ሓዳር ንሓድሕዶም ንዝወሃብዎ ፍቕርን ሓልዮትን ብዝለገስዎ ኣፍልጦ ንንብረቶምን ንውሕስነቶምን ብዝትግብርዎ ከቢድ ሓላፍነታዊ ስራሕ እምብዛ ይቐስኑ፣ ይፍስሁ። እዚ ተግባራት ድማ ንእቶታውነት መጻምድቲ የዕብዮም። ባህሊ ሓሻሽነት ስለ ዝከላኸል እቲ ካልኣይ ደረጃ ዝስራዕ ምክፍፋል ዕዮ ይኸውን። ሰብኣይ ዝሰርሖ ይፈልጥ፣ ሰበይቲ ትሰርሖ ትግንዘብ። ውህሉል ድምር ናይዚ ምክፍፋል ዕዮ ናብ ጥሙር ዕዮ ተሰጋጊሩ ዝበለጸ ውጽኢት ይሕፈሶም። ንኣታዊታት ዝተመርዓውን ዘይተመርዓውን መንእሰያት ህይወት ዘነጻጽሩ ማለት ዘወዳድሩ ተመራመርቲ ስነ ቁጠባ ከም ዘስፈርዎ፣ ካብቶም ዘይተመርዓዉ እቶም ዝተመርዓዉ ዝበለጸ፣ ዝሓየለ፣ ዝተሰርዐን ዝተማእዘነን ኣታዊታት ከም ዘለዎም የስምሩሉ። እዚ ተጻመድቲ ንምንባር ካብ ዝገብርዎ ፋሕተርተር ከም ዝብገስን ብመጽናዕቲ ከም ዘረጋግጽዎን ይሕብሩ። ኣብ ዓውድታት ስነ ልቦና፣ ስነ ሰብ፣ ስነ ሕብረተሰብ ዝተዋፈሩ ተመራመርቲ ድማ ሓዳር ኣብ ውሽጢ ማሕበራዊ ህይወት ንበሎ ምትእትታው ዝበለጸ ትካል እዩ ብምባል ይገልጽዎም። ከምኡ ስለ ዝኾነ መርዓ ንዘለዎ ረብሓ ብኣወንታ ብምዝርዛር የቐምጡ። ብመሰረት መግለጺ እዞም ሰብ ሞያ፣ ብፍላይ ኣብቶም ማሕበራዊ ባህሊ ኣብ ዝኽተሉን ብእኡ ዝምርሑን ሕብረተሰብ ካብቶም ዘይተመርዓዉ እቶም ዝተመርዓዉ ዝያዳ ሓላፍነት ከም ዝስምዖምን ምስቲ ሕብረተሰብ ተዋሂድካ ምንባርን ኣብ ውዑይን ዝሑልን ኢድካ ኣብ ምሕዋስ ኣብ ሓዳር ምጽናሕ ንዘለዎም ሚዛን እምብዛ ይጸቕጥሉ። ኣብ ሓዳር ምጽናሕ ተጠመትቲ፣ ተመረጽቲ፣ ተኣመንቲ ንክኾኑ ባብ ይኸፍት። ስለ ዝኾነ ኣብ ውሽጢ ሕብረተሰብ ንዝግበር ርክብ ምሕያል፣ ንምድልዳልን ንጡፍ ተዋሳኢ ንምዃን ሓዳር ፍሉይ ረቋሒ ኮይኑ ይስራዕ። ብስነ ልቦናዊ መምዘኒታት ዝተመርዓዉ ካብቶም ዘይተመርዓዉ እስካቡሊታት ዝሓሸ ኣካላዊ፣ ጥዕናዊ፣ ስነ ልቦናዊ ብልጫታት ከም ዝውንኑ እውን ይሕብሩ። ዝተፈላለየ መጽናዕቲ ከም ዘረጋገጾ፣ ዝተመርዓዉ ሰባት ብዘይካ ውሑዳት ዝበዝሑ ካብ ሓደገኛ ወልፊ ዝተኣደቡ፣ ዝተረጋግኡ፣ ካብ ወጥሪ፣ ሻቕሎትን ቃዝኖትን ዝረሓቑ ብምዃኖም ዝነውሐ ብህይወት ናይ ምንባር ዕድሎም ዝሓየለ እዩ። ከም መግለጺ እቶም ተመራመርቲ፣ ሰብ ሓዳር ካብ ቦታ ስራሕ ይኹን ካልእ ንዘጋጠሞም ወጥሪ ይኹን ሻቕሎት ምፍዃስ ሓዳሮም ከም መስርሕ ኮይኑ ስለ ዘገልግሎም፣ ካብቶም ኣብ እንዳ ኣብያተ መስተን ካልእን ሰላምን ቅሳነትን ካብ ጠራሙዝ ንምሽማት ክናጠሩ ዝሓድሩ ዝበለጹ ምዃኖም የስምሩሎም። ካብዚ ብተወሳኺ፣ ኣብ ህይወተይ ዝሕግዘኒ፣ ናተይ ዝብሎ፣ ዝተኣማመነሉ ብጻይን ብጸይትን ኣለኒ ዝብል መንፈስ ንውሽጦም ስለ ዝገዝኦም፣ ዘቕስኖምን እምብዛ ዝደልደሉን ዝሓየሉን እዮም። እዚ ድማ ዝበረኸ ርእሰ ተኣማንነት ንኸጥርዩ ይሕግዞም። ንዝገብርዎ፣ ንዝብልዎ ብምልኡ ብድፍረት ይፍጽምዎ። ነዘን ከም መበገሲ ዝወሰድናየን ነጥብታት ኣጠቓሊልና ምስ እንጥምተን፣ ቁጠባዊ፣ ስነ ልቦናዊ፣ ኣካላዊ፣ ጥዕናዊ ኩነታትና ዝተመሓየሸ ንምግባሩ ምምርዓው ዘለዎ ኣወንታዊ ተራ ብቐሊሉ ዝረአ ኣይኮነን። ብመንጽር እዚ ነጥብታት ንወርሒ ጥርን ለካቲትን ምስ እንጥምተንን እንትንትነንን ዝበለጸ ክብርን ቦታን ነቶም ኣብ ወርሒ ጥርን ለካቲትን ኣብ ሓዲድ መርዓ ተሰቒሎም ጉዕዞ ንዝጅምሩ መንእሰያትና ሰናይ ጉዕዞ እናበልና ምስኡ ክዝከር ናብ ዝግብኦ ካልእ ነጥብታት ሒዝናኩም ክንጓዓዝ። መንእሰያት ንመርዓ ሓዳር ኣብ ዝሓስብሉ እዋን እምብዛ ከተኩረሎም ዝግብኦም ነጥብታት እዞም ዝስዕቡ እዮም። ጽን ኢልኩም ተኸታተሉና። ሓደ፣ ዕድመ። ንሓዳር ዝሓስቡ መንእሰያት ብዛዕባ ዕድመ እምብዛ ከተኩሩ ወይ ክግደሱ ይግብኦም። የፍቅራ እንዴ? የፍቅረኒ እንድዩ? ጥራይ ንበይኑ እኹል ስለ ዘይኮነ ማለት እዩ። ኣብ ሕጊ ሃገርና ንመርዓ ዝተወሰነ ወይ ዝተቐመጠ ክሊ ገደብ ዕድመ ኣሎ። 18 ዓመት። ካብ 18 ዓመት ንታሕቲ ዝዕድሚኡ ንሓዳር ምድላይ ክሳብ ክንደይ ጎዳኢ ሳዕቤናት ኣለዎ ምፍላጡ ጠቓሚ እዩ። ኣብ መስርሕ ናይ ሓባር እቲ ጉዕዞ ኣብ ምትሕስሳብ፣ ምትሕልላይ፣ ምርድዳእ ክስረት እንተ ደኣ ኮይኑ፣ ብቐዳምነት ዝስራዕ ብማዕረ ኣብ ጉዳያት ምልዛብን እሂን ምሂን ምብህሃልን እዩ። ኣብዚ ወነንቲ ተቐራራቢ ክሊ ዕድመ ምዃን የገድስ። ኣብ ገለ ከባቢታት ሃገርና ዝካየድ ነዚ ፍጹም ዝጻረር ይኸውን። እቶም ንመርዓ ዝብገሱ መጻምድቲ ይኹኑ ወለዲ ኣብ ጉዳይ ዕድመ ጌጋ ከይፍጽሙ ጥንቃቐ ይሓቶም። ማዩ ዝሰተየ፣ ማያ ዝሰተየት ዝብል ቅጽልን ካልእ መምዘኒታትን ነቲ ክውንነት ክሽፍኖ ኣየድልን። ካልኣይ፣ ቅድመ መጽናዕቲ። ተጻመድቲ ብዝበለጸ ንኽፋለጡ ቅድመ መጽናዕቲ ንኽገብሩ ይምረጽ። ንሱ ንዓኣ፣ ንሳ እውን ንዕኡ። ከምቲ እናሰማዕናዮ ዝዓበና ዝዓይነቱ፣ ፍቕሪ ድሕሪ መርዓ ይመጽእ እዩ ወይ ድማ ይጥረ እዩ ክንብል ኣይግባእን። እቶም ክልተ ኣብ ነብሲ ወከፍ ጉዳይ እናተላዘቡ፣ እቲ ሓደ ነቲ ካልእ ኣጸቢቑ እናጽንዖ፣ ጠባዩ፣ መርገጺኡ፣ ፍልጠቱ፣ ኣጠማምትኡ፣ ኣጋውልኡ እናተገንዘበ ክጓዓዝ ግድን እዩ። ንዝነውሐ ብሓንሳብ ኣብ ትሕቲ ሓንቲ ጽላል ንኽነብሩ ዝወሰኑ ብምዃኖም፣ ደቂቕ መጽናዕቲ የገድስ። ገለ መንእሰያት ድሕሪ መርዓ ብሓባር ምንባር ምስ ፈለሙ፣ ኩሉ ይመጃላሕ፣ ብባይ ይብጽበጽ። መጠን ታሕጓሶም ይንኪ፣ ዕለተ መርዕኦም ይረግሙ። ስለምንታይ እንተተባሃሉ፣ ብኽልቲኡ ወገን ተሓቢኡ ዝጸንሐ ድጉል ባህርያት ኣደባባይ ከይተረፈ ምቕልቃል ይጅምር። ሓድሕድ ምውንጅጃል ድማ ይብገስ። ኣብ መወዳእታ ድማ ስእሊ ናይ መርዕኦም ከይተሓትመ ኣብ ቤት ፍርዲ ይርከቡ። ካብዚስ የኽደነና ደኣ ኣሕዋተይ። እዚታት እዩ ኣቐዲሙ ቅድሚ መርዓ ኣብ ዝነበረ እዋን ክፍለጥ ዝግብኦም። ተጻመድቲ ጉዳዮም ብመደብ ክሰርዕዎ ይግባእ። ቀቅድሚ ሌላኹም ዝነበረ ኩሉ ንጥፈታት ኣብ ሓዳር ንቆይቁን ንባእስን መበገሲ ምኽንያት ከይከውን ኣቐዲሙ ዝተዘርበሉን ዝተዓጽወን ጉዳይ ይኸውን። ንሱ ብልቢ ንዘፍቅሮ፣ ብድሕሪ ሓዳር እውን ብዕርክነት ንዝስጉመሉ ጉዕዞ ህይወቱ ዝእምት ምእንቲ ክኸውን፣ ናይ ኣወዳትን ኣዋልድን ኣዕሩኽቱ ብዝርዝር ብስምን ብኣካልን ከፋልጣ፣ ቁጽሪ ቴሌፎኖም ከይተረፈ ክነግራ ግድን ይኸውን። ንሳ እውን ብተመሳሳሊ። ኣብ ኣተሓሕዛ ንብረት፣ ጉዳይ ውህለላ፣ መጠን ውላድ፣ ርክብ ምስ ሰባትን ካልእን እኹል ምርድዳእ የድልዮም። መጻምድቲ ዘይፈልጥዎ ድሕረ ባይታ ምእንቲ ከይህሉ። ኣብዚኣ እታ ዝለዓለት ጥንቃቐ ትሓተና ኣሕዋተይ። ሳልሳይ፣ ሓንሳብን ንሓዋሩን። ሓደ ንመርዓ ዝሓስብ መንእሰይ ብመትከል ሓንሳብን ንሓዋሩን ንኽቕየስ ዝተበገሰ ይኹን። እዚ ማለት እንተቖደ ቆደ፣ ተዘይቆደ ሕንጣጦ እናበልካ ንምቕጻል ኣይትበገስ እዩ መልእኽቶም። ሓዳር ከምቲ ኣብ መበገሲ ጽሑፍ ዘቐመጥናዮ ኣብ መንጎ መጻምድቲ ዝግበር ውዕል ምትእስሳር ኩንትራት እዩ። በቃ ኩንትራት። ብመንጽር ትርጉም ቃላት ዘይኮነ፣ ብመንጽር ትርጉም ክብርን ርዝነትን ጉዕዞ ምጥማት ድማ የድሊ። ከም ሰባት ኩሉ ጥጡሕ እዩ ክጸንሓና ኣይበሃልን። ነናቱ ጸገማት ኣይሰኣኖን እዩ። ነዚ ግን ፈውሲ ምጽውዋር፣ ምልዛብ፣ ምርድዳእ፣ ምክእኣል ጥራይ እዩ። ፍትሕ መፍትሒ ኣይኮነን። ኣብ ባህልና ወለድና ኣብ ሓዳር ንዝጸንሐ ብሩራዊ፣ ወርቃዊ ኢዮቤሉ ኣኽቢሮም ንሰምዕ ኢና። ነዞም ሰባት ምስጢር ናይዚ እንታይ እዩ ምስ እትብሎም፣ ተጻዋርነት፣ ምልዛብ፣ ሕድገት ዝኣመሰሉ ክብርታትና ምዃኖም ይደጋግሙልካ። ሓዳር ከም ራይሞክሎቶሪ ጉዳይ ዕድል ኣይኮነን። ንዝማልኡ መስርሕ ኣማሊእካ ናትካ ትገብሮ፣ ትቆጻጸሮ ህያብ እዩ። ኣብ መስርሕ ጉዕዞ እቲ ቀዳምነት ዝፍተሽ ውሻጠ ናትካ እምበር ናይ መጻምድትኻ ከም ዘይኮነ ፍለጥ። ብወገንና እውን ከምኡ ግሉጽን ቁኑዕን ኩን። ቅድሚ መርዓ ዝሃባእካዮ ጉዳይ ከም ዘየለ ብጭቡጥ ኣረጋግጽ። ኣብ ጾታዊ ርክብ ዘጋጥም ጸገም ምስ ዝህሉ ኣይትሰከፍ። ተዛረብ፣ ንስኺ እውን ተዛረቢ። ምኽሪ ሰብ ሞያ ዘድልዮ ምስ ዝኸውን ዓይንኻ ወይ ዓይንኺ ኣይትሕሰ፣ ኣይትሕሰይ። ኣብ መስርሕ ንዘጋጥም ጸገማት ውላድ፣ ስድራ ቤታውን ካልእን ሓበራዊ ፍታሕ ይድለየሉ። ካብዚ ወጻኢ ብሕብእብእ ኣይትጓዓዙ። ብውጥን ዘይምኻድ ኣብ ሓዳር ቀንዲ ጠንቂ ፍትሕ ዝኸውን ንቁጠባ ኣብ ዝምልከት ዝህሉ ኣካይዳ እዩ። ከምቲ ዝተሓበረ ኩሉ ብዘተ፣ ብምጽብጻብን ብሓባራዊ ርድኢትን ክኸውን ይግባእ። ኣብ እዋን መርዓ ስድራ ንዝገብርዎ ወጻኢታትን ካልእን መርዓውቲ ግድን ክፈልጥዎ መሰረታዊ ሕቶ እዩ። ጠንቂ ፍትሕ ወይ ምዝራግ ሓዳር ክኸውን ስለ ዘይብሉን ዘይግብኦን ማለት እዩ። ፍትዋት ተኸታተልቲ መደባት ሲነማ ሰመረ፣ እቲ እንምስርቶ ሓዳር በዚ ዝጠቐስናዮ እንተሓሊፉ ቅሳነትን ምርድዳእን ፍቕሪ ብዓቢኡ ዘለዎ ሓዳር ክንመርሕ ስለ እንኽእል፣ ነዚ መደብ ብተገዳስነት ክትከታተልዎ እንዳተላበና፣ መቐጸልቱ ኣብ ዝቕጽል ትሕዝቶና ከነቕርበልኩም ኢና። ክሳብ ሽዑ ሰላም ወሰናይ ንኹላህና። ኣብ ኮመንት ርእይቶ ምስፋር ኣይትሕመቑ። ነቶም ዝተመርዓኹም ድማ ደጊምና ርሑስ ጋማ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።